ቀንዲ ፍጻሜታት ናይዚ ሰሙን እዚ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? ወትሩ ኣብ ሰዓት ዓበይቲ ፍጻሜታት ውሽጢ ሃገርን ወጻእን ሒዛትልኩም እትቐርብ ቀንዲ ፍጻሜታት እዚ ሰሙን እዚ ሰዓት ኣኺሉ። ምሳኹም ዝጸንሕ ኣቕራቢት መደብ ንግስቲ ኣዜብ ብርሃነ። ንምክትታልኩም ብኣኽብሮት እናዓደምኩ ብፍጻሜታት ውሽጢ ሃገር ክንፍልም። ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተመርሐ ልኡኽ ኤርትራ ካብ 4 ክሳብ 6 ሕዳር ኣብ ኣዶውሓ ቀጠር ኣብ ዝተቓንዐ ካልኣይ ዓለም ለኻዊ ዋዕላ ንማሕበራዊ ልምዓት ተሳቲፉ። ኣምባሳደር ሶፊያ ኣብ ዘስምዓቶ መደረ፣ ጉዳይ ማሕበራዊ ልምዓት ብግዳም ብዝስግደድ መምርሒ ወይ ድማ ብምጽወታን ተመርኳስነትን ዝሰምር ስለ ዘይኮነ፣ ዘይጉሰ ልኡላዊ መሰል፣ ዝለዓለ ሃገራዊ ሓላፍነት፣ ከምኡውን መሰረት ናይቲ ብረዚን ዋጋ ዝተረጋገጸ ሃገራዊ ናጽነትና ከም ዝኾነ ገሊጻ። ልምዓታዊ ፍልስፍና ኤርትራ ኣብ ክልተ መሰረታውያን ዓንድታት ርእሰ ምርኮሳን ማሕበራዊ ፍትሕን ዝተሰረተ እዩ ዝበለት ኣምባሳደር ሶፊያ፣ እዚ ድማ ንምዕሩይ ምዕባለን ልምዓትን ናይ ኩሉ ኣካል ሕብረተሰብ ዘገልግል ከም ዝኾነ ኣገንዚባ። ኣብ መወዳእታ ድማ ኣህጉራዊ ማሕበረሰብ ነቲ ንምዕሩይ ምዕባለ ዝዕንቅጽ መዋቕራዊ ዘይፍትሓውነት ከወግድ ሞራላዊ ግዴታ ከም ዘለዎ ብምጥቃስ፣ ትግባረ ዘስገድድ በይናዊ ስጉምታት ደው ከብል፣ ሓቀኛ ሽርክነት ከተባብዕ፣ ከምኡውን ትካላት ዓለማዊ ምሕደራ ብመንጽር ክውንነትን ድምጽን ናይ ኩለን ሃገራት ክመዓራረ ተማሕጺና። ኣብዚ ዋዕላ ልዕሊ 40 መራሕቲ ሃገራትን መንግስታትን ዝርከብዎም ወከልትን ሞያውያንን ተሳቲፎም። ማሕበረ ኮማት ኤርትራውያን ነበርቲ ሽወደንን ሕቡራት ኢማራት ዓረብን ንቕሓት ኣብ ምብራኽ፣ ውዳቤታት ኣብ ምሕያል፣ ኣበርክቶ ኣብ ምዕዛዝ፣ ከምኡውን ቅኑዕ ምስሊ ኤርትራን ኤርትራውን ኣብ ምንጽብራቕ ዘተኮረ መደባት ወዲቦም። በዚ መሰረት፣ ኤርትራዊ ማሕበረሰብ ኣብ ሽወደን ዝወደቦ ንባህልን መንነትን ብሄራት ኤርትራ ዘንጸባርቕ፣ ንታሪኽ ቃልስና ዘላሊ፣ ከምኡውን ጽንዓት ኣብ መኸተን ሓድነትን ዝትርኽ፣ ኣብ መላእ ሽወደን ኣብ ዝርከባ ከተማታት ዕዉት ፈላሚ መዓልቲ ኤርትራዊ ማሕበረ ኮም ኣብ ሽወደን ተቓኒዑ። ኣብቲ ብባህላዊ መግብን መስተን ተሰንዩ፣ ብባህላዊ ኢደ ስርሓት፣ ስእላዊ ምርኢትን ወቂቡ፣ ኣብ ዕሙር ማእከል ዕዳጋታትን ህዝቢ ብብዝሒ ዝንቀሳቐሰሉ ቦታታትን ዝተኻየደ መደብ፣ ኣፍልጦ ብዛዕባ ኤርትራን ህዝባን ንምስፋሕ ዝዓለመ ምዃኑ፣ ኣቦ ወንበር ኤርትራዊ ማሕበረሰብ ኣብ ሽወደን ኣቶ ቢንያም ምስግና ሓቢሩ። እዚ ከምዚ እንከሎ፣ ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ዝተወደበ ሰሚናር፣ ኣብ ከተማታት ስቶክሆልም፣ ኡፕሳላ፣ ዮቶቦሪ፣ ኦረብሩ፣ ኡሚዮ፣ ሳንዲቪከንን ካትሪንሆልምን ተኻይዱ። እቲ ብምክትል ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ኣብርሃም ክፍለጽዮን፣ ሓርበኛ ስዩም ወልደማርያም ኣባል ማእከላይ ባይቶ ማሕበርን ኣቦ ወንበር ጨንፈር ሽወደንን ኣቶ ተኸስተ ፍስሃየን ዝተመርሐ ሰሚናር፣ ንቕሓት ብምብራኽ ሃገራዊ መደባት ንምዕዋት ክካየድ ኣብ ዘለዎ ንጥፈታት ዘተኮረ ነይሩ። ሓርበኛ ስዩም ወልደማርያም ግሪፒ ንመድረኻት ቃልስና፣ ንሃገራውነትናን ጥምረትናን፣ ንጽንዓትን ኣበርክቶን ህዝቢ ኤርትራ ኣብ ውሽጥን ወጻእን ኣመልኪቱ ድሕሪ ዝሃቦ ሰፊሕ መግለጺ፣ ምምሃር ሕጊ ምንባር እዩ ብዝብል ኣርእስቲ ዓሚቝ ስነ ፍልጠታዊ ትንታነ ዝሓቖፈ ኣስተምህሮ ሂቡ። ብኻልእ ወገን፣ ኣብ ዱባይ ሕቡራት ኢማራት ዓረብ ዝነብሩ ኤርትራውያን ኣብ ህሉው ኩነታት ሃገር ብመንጽር ዞባዊ ምዕባለታት ዝዘተዩሉ ሰሚናር ኣቃኒዖም። ኣካያዲ ስራሕ ቤት ጽሕፈት ጠቕላሊ ቆንስል ኤርትራ ኣብ ዱባይን ሰሜን ኢማራትን ኣቶ መሓመድ ኣሕመድ ሰሊምን ሓላፊ ህዝባውን ኮማውን ጉዳያት ኣቶ ተስፉ ገብረትንሳኤን ተሳተፍቲ ሰፊሕ መግለጺ ሂቦም፣ ንዝቐረበ ሕቶታት እውን መሊሶም። ዝኸበርኩምን ዝኸበርክን ሰማዕትና፣ ትከታተሉ ዝጸናሕኩም ዓበይቲ ፍጻሜታት ውሽጢ ሃገር እዮም ነይሮም። ድሕሪ እዚ ሓጻር መሰጋገሪ ዓበይቲ ፍጻሜታት ወጻኢ ሃገር ሒዝናልኩም ክንምለስ ኢና። ሰሜን ኮርያ ብ7 ሕዳር ፈተነ ባሊስቲክ ሚሳይል ከም ዘካየደት ደቡብ ኮርያን ጃፓንን ከሲሰን። ሰሜን ኮርያ ነዚ ፈተነ ከም ዘካየደት ዝግለጽ ዘሎ ሒደት መዓልታት ድሕሪ እቲ ጸሓፊ ምክልኻል ኣሜሪካ ፒት ሄግሰት ንዓመታዊ ጸጥታዊ ዝርርብ ናብ ደቡብ ኮርያ ዘካየዶ ምብጻሕ ምዝዛሙ እዩ። ነቲ ፈተነ ከም እተኸታተሎ ዝሓበረ ሰራዊት ደቡብ ኮርያ ናይ ሓጺር ርሕቀት ባሊስቲክ ሚሳይል ከም ዝኾነ ገሊጹ። እቲ ሚሳይል ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 700 ኪሎ ሜተር ድሕሪ ምጉዓዝ ከም ዝዓለበ ሰበ ስልጣን ሰራዊት ደቡብ ኮርያን ጃፓንን ብተወሳኺ ሓቢሮም። ሰሜን ኮርያ ግና ብዛዕባ እቲ ተኻይዱ ዝበሃል ዘሎ ፈተነ ዛጊት ሓበሬታ ኣይሃበትን ዘላ። እታ ሃገር ብ22 ከምኡውን 28 ጥቅምቲ ፈተነታት ስትራቴጂካዊ ክሩዝ ሚሳይላትን ባለስቲክ ሚሳይላትን ከም ዘካየደት ዝዝከር እዩ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታ ዘካይድዎ ዘለዉ ቶኽታኻ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት ፈተነታት ዘመናዊ ኣጽዋር ከተካይድ ምጽንሓ ጸብጻባት ይሕብሩ። ሚኒስተር ምክልኻል እስራኤል ብ7 ሕዳር ሰራዊቱ ኣብ ወሽመጥ ቃዛ ንዝርከብ ገለራታት ፍልስጤማዊ ምንቅስቓስ ሓማስ ከዕኑ ኣዚዙ። ምዕናው ናይቲ ገለራታት ንወሽመጥ ቃዛ ካብ ወተሃደራዊ ህላወ ናጻ ኣብ ምግባርን ንፍልስጤማዊ ምንቅስቓስ ሓማስ ኣብ ምድምሳስን ኣገዳሲ ስጉምቲ ምዃኑ ሚኒስተር ምክልኻል እስራኤል ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ። እስራኤል ነቲ ዝተረፈ ገለራታት ንምዕናው ምትሕብባር ኣሜሪካ ከም ዘድልያ ዝርርብ ተካይድ ከም ዘላን እቲ ሚኒስተር ብተወሳኺ ኣፍሊጡ። እዚ ምዕባለታት እዚ ዝኽሰት ዘሎ እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ስምምዕ ምቁራጽ ተኹሲ ንሓድሕዶም ኣብ ዝወቓቐስሉ ዘሎ እዋን እዩ። እስራኤል ነቲ ካብ 10 ጥቅምቲ ጀሚሩ ተግባራዊ ዝኾነ ስምምዕ ምቁራጽ ተኹሲ ብምጥሓስ ኣብ ደቡባዊ ክፋል ወሽመጥ ቃዛ ተካይዶ ዘላ ደብዳብ ብዝለዓለ መልክዑ ከም ዝቐጸሎ እዩ ዝሕበር ዘሎ። በቲ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ልዕሊ 240 ከም ዝበጽሐ ጸብጻባት ይሕብሩ። እዚ ከምዚ እንከሎ እስራኤል ብ6 ሕዳር ኣብ ደቡባዊ ክፋል ሊባኖስ ብርቱዕ ደብዳብ ከም ዘካየደ ተቓሊሑ። ሰራዊት እስራኤል ኣብ ዘውፅኦ መግለጺ እቲ መጥቃዕቲ ንወተሃደራዊ ዒላማታት ህዝቡላህ ዘነጻጸረ ከም ዝነበረ ሓቢሩ። እስራኤልን ምንቅስቓስ ህዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበረ እኳ እንተተገልጸ እስራኤል ብተደጋጋሚ ክትጥሕሶ ምጽንሓ እያ ትወቅስ። ዝኸበርኩምን ዝኸበርክን ሰማዕትና ዓበይቲ ፍጻሜታት ውሽጢ ሃገርን ወፃን እዚ ክትከታተልዎ ዝጸናሕኩም ነይሩ። ብወገንና ኣብዚ ክንፋነወኩም ሰላም። ቀንዲ ፍጻሜታት ናይዚ ሰሙን እዚ።